ዛንታታት ናይ ቀደም። ሕጂ ናበይ ኢና ክንምለስ? ናብቲ ሓረካ እንዲና ንምለስ ዘለና። ሕጂ እቲ ሓረካ፣ እቲ ኣካቢብዎ ዝነበረ ኩነታት ክትገልጽ ጸኒሕካ፣ ብኡ ጌርካ ድማ እቲ ሓረካ ኣብ ኤርትራ ከመይን እንታይን ምስ ናትካ ታሪኽ ኣተሓሒዝካ ተቐጸልካ ከመይ ትሪኦ? ጽቡቕ። እወ፣ ከምቲ ዝበልክዎ፣ እዞም ብጾት እዚኦም ኣብ ፖርት ሱዳን ተራኺቦም፣ ነዛ ሓሳብ እዚኣ ኣብ ግብሪ ከውዕልዋ ተሰማሚዖም ማለት እዩ። ብ1958 ተራኺቦም ኣኼባ ኣካይዶም፣ ሽዑ ነዚኣ ውድብ እዚኣ ብሽም ሓረካት ተሕሪር ኤሪትሪያ ወይ ገድሊ ሓርነት ኤርትራ ትብል ድያ ተፈጢራ። ምስ ተፈጥረት ኣብ ፖርት ሱዳን እያ ተፈጢራ። ሕጂ እቶም ኣብቲ ኣኼባ እቲ፣ ኣብቲ ግዜ እቲ ኣብታ ኣኼባ እቲኣ ዝነበሩ ገለ ገለ ሰባት ክዝክር እየ፣ ግን ንኹሎም ኣይዝክሮም እየ፣ ምናልባት ዝረሳዕክዎም ኣለዉ። ሕጂ ካብቶም ኣብቲ ኣኼባ እቲ ዝወዓሉ ንኣብነት ሓመድ ስዒድ ናውድ ነይሩ፣ ሳልሕ ያይ ነይሩ፣ ያሲን ሳልሕ ዓቐዳ ነይሩ፣ መሓመድ ገንሼር ነይሩ። እዚኦም እቶም ዝዘከርክዎም እዮም። ዘይዘከርክዎም እውን ብዙሓት ተሪፎም ኣለዉ ማለት እዩ። ዝኾነ ኮይኑ በዚኦም ተጀሚሩ፣ በዚኦምን ብጾቶምን። ሕጂ ምስ ተጀመረ እሞ ከመይ ገይሩ ደኣ ንውሽጢ ይእቶ ኢሎም ተዘራሪቦም። ሕጂ ንኤርትራ ኣብ ክልተ ከፊሎማ። ካብ ከረን ኣትሒዙ ንባርካ፣ እዚ ኩሉ መሬት ቆላ፣ ንሳሕል፣ ንባረንቱ፣ ናብ ኩሉ እዚ ምዕራብ ዝርከብ ካብ ከረን ክመሓደር ወሲኖም። በዓል ከበሳ ድማ እዚ ሰለስተ ኣውራጃ፣ ዓዲ ኣከለጉዛይ፣ ሰራየ፣ ሓማሴን ሓዊስካ፣ ቀይሕ ባሕሪ፣ ደንካልያ ሓዊስካ፣ ስጋዕ ናብ ኣዲስ ኣበባ ድማ እዚ መን ከመሓድርዎ ተወሲኑ፣ መሪሕነት ናይ ኣስመራ። በዚ መሰረት እዚ ያሲን ሳልሕ ኣቐዳ ንሕጅወ ናይ ከበሳ፣ ንሱ ሕጅወ ነስመራ መጽእ ኣሎ። እቲ መብርሂ፣ እቲ መምሓሊ፣ እቲ ፕሮግራም ናይቲ ማሕበር፣ ዕላማታት ናይ ማሕበር፣ እዚ ሕጁ መጽዩ። ንኸረን ድማ ሳልሕ ያይ ድማ ብወገኑ ሕጁ ድማ ንሱ ንኸረን መጽዩ። ሕጂ ኣነ ክዛረብ ብዛዕባ ናይ ሓረካ እንተ ደኣ ኮይነ፣ ብዛዕባ ናይ ሓረካ ታሪኽ ገፊሕን ብዙሕን እዩ። ቅድሚ ሕጂ እውን ሰለስተ መጻሕፍቲ ተጻሒፉ እዩ። ሓደ ብጣህር ፈዳብ፣ ጣህር ፈዳብ ኣብቲ መሪሕነት ነይሩ፣ ኣብቲ ኣኼባ ናይ ፖርት ሱዳን ዘኪረዮ ሕጂ ኣብኡ ነይሩ። ሓንቲ ብጣህር ፈዳብ ተጻሕፈት መጽሓፍ ነይራ። ሓመድ ስዒድ ናውድ ዝጸሓፎ መጽሓፍ ነይሩ። ሓመድ ብርሃን ሓሰን ዝጸሓፎ መጽሓፍ ነይሩ። ታሪኻት እዩ እዚ ኩሉ ናይ ሓረካ። ከምኡ እውን ኣብቲ ፈለማ ናጽነት ዝመጸሉ ብዙሓት ሰባት ኣብ ሬድዮ ናይ ኤርትራ እንዳኸዱ ይዛረቡ ነይሮም። ዝነበሮም ግደ ድዩ፣ ተኻፋልነት ናቶም ድዩ፣ ብብዙሕ ተዘሪቡ እዩ። ስለዚ ኣነ ናይ ኩሉ ሓረካ ክዛረብ እየ ወይ ይፈልጥ እየ ክብል ኣይክእልን እየ። ኣይኮንኩን እውን። ኣነ እታ ሕጂ ክዛረባ ምሳኹም ኮፍ ኢለ ዘለኹ፣ እቲ ኣነ ዝነበርክዎ ዕዮታት ወይ ብቐረባ ኣብ ጥቓይ ዝነበረ ዝሪኦ ዝነበርኩ ወይ ኣነ ዘዋፍሮ ዝነበርኩ ኣብዚታት እየ ክዛረብ እምበር፣ ወይ ንዓይ እተጓነፈኒ ነገር ኣብዚ እየ ክዛረብ እምበር፣ ብኩሉ ታሪኽ ናይ ሓረካ ክዛረብ እየ እሞ ከማልኦ እየ ኣይክብልኒ፣ ኣይከውንኒ፣ ኣይኮንኩን እውን። ስለዚ እቲ ሕጂ ክትርድኡኒ ዝደልየኩም ዘለኹ፣ እዚ ዝብሎ ኣነ ካብቲ ኣነ ዝተኻፈልክዎ፣ ኣነ ዝሰራሕክዎ፣ ወይ ብወገነይ ዝነበረ፣ ወይ ኣብ ቀረባ ምሳይ ዝነበሩ ዝተሰርሐ እየ ክዛረብ። ስለዚ ኩሉ ናይ ታሪኽ ሓረካ፣ ንሕና ከምዚ ነርና ትብሉ እንተሊኹም ብገለ ወገንሲ ዘይዘከርካና ክትብሉንስ ሓደራ ብለኩም። ሰብ በበቲ ዝነበሮ እዩ ዝፈልጥ። ሕጂ ኣነ ብወገነይ ይወፍር ኣለኹ ሓደ ስራሕ እየ። እቲ ሓደ ኣብ መሪሕነት ዝነበረ ድማ ከምኡ ብናቱ ወገን ዝወፈሮ ኣሎ። እቲ ድማ ብኻልእ ብወገኑ ዝወፈሮ ኣሎ። ስለዚ ናይዚ ኩሉ ወፍርታት እዚ ክትእክቦ ኣይትኽእልን ኢኻ። ግን እታ ሓንቲ ኣነ ክዛረባ ዝደሊ፣ እታ ብወገነይ ዝነበረት ኣብኣ ጥራይ ክዛረበኩም። ሕራይ። እምበኣርከስ ከም ዝበልክዎ፣ ያሲን ሓመድ ሳልሕ ሕጂ እውን ኣስመራ መፅዩ። እቲ ፕሮግራም፣ እቲ በርናምጅ። ሕጂ ያሲን ምስ መፀ፣ እተን ወረቓቕቲ ሒዙ፣ እተን ዶኩሜንት ሒዙ፣ ንዓብድሰላም ዓብደላ ብፃይና፣ እዚአን ምሳኻ ኣቐምጠን ኢሉ ይህቦ ኣሎ። ሕራይ ኢሉ ዓብድሰላም ድማ ተቐቢሉ የቐምጠን ኣሎ። ስጋዕ እስታይ ዝገብር እዩ ዝዳሎ ዘሎ ያሲን ምስ ኣተወ፣ ምስ ኣእተወን። ሕጂ ከምኡ እንዳገበረ ከሎ፣ ኣብቲ ግዜ እቲ መን ይመፁ ኣለዉ? ዑመር ቃዲ ዝብልዎ ዓቢ ሰብ፣ ሓደ ካብቶም ተቓለስቲ ናይ ናጽነት ዝነበሩ፣ ኣብቲ ግዜ ኤርትራ ንመን ትኹን ዝብልዎ ዝነበረሉ ግዜ ተቓላሳይ ዝነበሩ ፍሉጥ ሰብኣይ ዑመር ቃዲ መፁ ኣለዎ። መፂኡ ብሓደ ሆቴል ይኣቱ ኣሎ። ሕጂ ያሲን ናብ ሰብኣይ ዝኸይድ ኣሎ። ይኸይድ ብዙሕ ግዜ ይመላለስ። እቲ ናብኡ ንምኻድ ብዙሕ ሰብ ዓቢ ዓዲ ስለ ዝኾነ ኩሎም መፂኦም እንኳዕ ደሓን መጻእካ ዝብሉ ብዙሓት ነይሮም። እንተኾነ ግን ያሲን ከም ገዝኡ ገይርዎ። ንኮ መፅእ ምሸት፣ ንኮ ምሸት ኣብዚሕዋ እታ ምምልላስ ናብኣ። ሽዑ ፖሊስ ይኣስርዎ ኣለዉ። ያሲን ተኣሲሩ 7 ወርሒ ኣስርዎ ኣለዉ። ድሕሪ 7 ወርሒ ወፂኡ። ድሕሪ 7 ወርሒ ወፂኡ ብ59 ይመስለኒ ኣትዩ ነይሩ። ኣብ መጨረሽታ ናይ ከምኡታት ምስ ወፀ ወፂኡ። ሕጂ እታ ኣማና ቤላ ኢልዎ ንዓብድሰላም፣ እታ ኣማና ሂብዎ። ሕጂ ንዓብድሰላም ቅድሚ ኩሉ ሰሪሕዎ። እቲ ወፍታ ማሕበር። ሕጂ ብመን ይጅምር ኣሎ? ብኣይ። ንዓይ ድማ መፂኡ የእትወኒ ኣሎ፣ ይሰርዓኒ ኣሎ። ሕጂ በቲ ስምዒትና ሽዑ ላዕሊ እዩ ዘሎ። ጥራይ እዚ ብምንታይ ይርከብ መሳርሒ ኢኻ ትፍትሽ ነርካ። ኩሉ ህዝቢ ኤርትራ ከምዚ ዝኣምሰለ ነገር ስን መጀመርያ ግዜ እዩ ዝጓንፎ ዝርኢ ዘሎ። እሞ ብፕሮግራም፣ እሞ ብምስጢራዊ ዝስራሕ ነገር ከም ዘሎ እወ ኣቲና። ሕጂ ኣነ ምስ ኣተኹ ድማ ንመን ኣምፅኤ? ንሓመድ ርሃን ሓሰን፣ ስዒድ ያሲን ነስረዲን፣ ነዚኦም የምፅኦም ኣለኹ። ስዒድ ድማ ንኣሕመዲን ዓብድልቃድር የምፅኦ ኣሎ። ኣሕመዲን ዓብዪ ዓዲ። ሕጂ ክንደይ ኮይንና? ሽዱሽተ ኮይንና። ሽዱሽተ ምስ ኮንና ቀዳመይቲ ጉጅለ ተመስሪታ። ሕጂ መን መን? ያሲን ዓቀድ ኣሎ፣ ዓብድሰላም ዓብደላ፣ ኑር ዓብዱልሓይ፣ ኣሕመዲን ዓብዱልቃድር፣ እዚ ስዒድ ያሲን፣ ሓምድ ራን ሓሰን። እዚኦም ሽዱሽተ ኣለና። ሕጂ በዞም ሽዱሽተ እዚኦም እታ ቀዳመይቲ ጉጅለ ናይ ሓረካ ኣብ ውሽጢ ተመስረተት በዚ እዚኣ እያ። እዞም ሰባት እዚኣቶም ድማ ካብ ትጅመር ስጋዕ ትጂ መጨረሽታ ምስኣ ይኸዱ ዝነበሩ እዮም። እዚ ኩሉ ምዕባለታት ዝኸይድ ነበረ ኣብ ትሕቲ ዓይኖም እዩ ነይሩ። ከምዚ ኢልና ንኸይድ፣ ንኸይድ፣ ንቐጽል፣ ንቕጽል፣ ንቕጽል። ሕጂ ቀልጢፍና መን ይኣቱ ኣሎ? ማሕሙድ እስማዒል። ማሕሙድ እስማዒል፣ ሙሳ ኣራሖ፣ እዚኦም ብቕልጡፍ ይሕወሱና ኣለዉ። ማሕሙድ እስማዒል ሓጂን ሙሳ ኣራሖን። ንትኩእን ካሕሳይ ወዲ ልብን ድማ ደድሕሪኦም ይሕወሱና ኣለዉ። እዚኦም ድማ ይመጹና ኣለዉ። ሕጂ እዚኦም ኣርባዕተ መጺኦምና፣ ትሽዓተ ኮይንና ብሓንሳብ። ዳሕራይ ኣያ ስዒድ ደረንካይ ነምጽእ ኣለና፣ 10 ኮይንና። እዛ 10 እዚኣ ነቲ መርሕነት ሒዛ ትኸይድ ነይራ። ሕጂ እቲ ጉጅለታት ናይ ምስፍሕፋሕ ዕድል ዝረኸብና፣ ከምቲ ኣቐዲመ ዝነበርኩ ሓንቲ ማሕበር ነይራሃና እንድያ። እታ ማሕበር ኣቐዲመ ዘኪረልኩም ነይረ፣ ማሕበር ግደፍ ዝብልዋ። ሕጂ ካብኣቶም 30 ኣባላት ናይታ ማሕበር ኣጸቢቕና ንፈልጦም ስለ ዝነበርና፣ ካብኣቶም ገለ ሰለስተ ኣርባዕተ ጉጅለታት ክንከስብ ክኢልና። ሓንሳእ ኣይጸናሕናን፣ መሊስና ካሕሳይን ትኩእን ምስ መጹና ብመንገዲ ናቶም ጌርና ድማ፣ ናይ ኣዶሊስ፣ ጋንታ ኣዶሊስን ሰዓብቶምን ድማ ካብኦም ገለ ኣርባዕተ ይኾና ጉጅለታት ረኺብና። በቲ ብወገን ኣስላም፣ በቲ ብወገን ክርስትያን ብቕልጡፍ ዕድል ዝረኸብና በዚኦም እዩ ተጀሚሩ እቲ ስራሕ። ከምዚ ኢልና ንኸይድ፣ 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 እቲ ስራሕ እንዳገፍሐ፣ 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 እንዳገፍሐ ይኸይድ ኣሎ። ሕጂ ከምዚ ኢሉ ክገፍሕ ከሎ እቲ ስራሕ፣ እቲ ሰብ ድማ፣ እንዳደለየ ድሌት ናይቲ ሰብ ኢኻ ትርኢ ነይርካ። እቲ ግዜ እቲ ክስማዕ ጀሚሩ፣ ውሽጢ ውሽጢ፣ ውሽጢ ውሽጢ ክስማዕ። ንሓደ ሰብ ክትከስቦ ከለኻ፣ ግን ሓንቲ ነገር ድማ ሓሊፈያ ዝነበርኩኹም፣ እታ ቀዳመይቲ ኣኼባን ካልኣይቲ ኣኼባንስ እንታይ ከም ዝገበርና ክዝክረልኩም ትፈቱ። ንድሕሪት ክመልሰኩም እየ ቁሩብ። እታ ፋልመይቲ ጉጅለ ቆይማ ምስ በልኩኹም፣ ቀዳማይ ኣኼባ ንተክል ኣለና፣ ንእክብ ኣለና። ሕጂ እቲ ቀዳማይ ኣኼባ ንፋለጥ እኳ እንተኾንናሲ፣ ግን ኩልና እትዋት ዲና እትዋትን ባሕላ ክንፍጽም ኢልና ንኣቱ ኣለና ኩልና። ኩልና እታ ቀዳመይቲ ኣኼባ ሽዱሽተ ኢና ተራኺብና፣ ኣኼባ ኣካይድና። ጽቡቕ፣ እዚኣ ናይ መላለዪት እያ ኢልና ከምቲ ሕጊ ዝብሎ ዘሎ ኢና። ካልኣይቲ ኣኼባ ንሰሙና፣ ሕራይ ኣብታ ሰሙና መሊስና ተራኺብና። ሕጂ እቲ በርናምጅ ናይታ ሓረካ፣ እቲ መምሓሪ፣ ኩሉ እዚ ኣብቲ ቀዳማይ ኣኼባ ኣንቢብናዮ፣ ተረዲእናዮ፣ ኣጽኒዕናዮ ኢና። ሕጂ እቲ ዕላማታት ናቱ ድማ እንታይ እዩ ነይሩ? ናይ ሓረካ ቀዳማይ ስጉምቲ ምምስራት እዩ ነይሩ። ተመስሪቱ ማለት እዩ። ካልኣይ መንገዲ ድማ ምስፍሕፋሕ ነይሩ። ሳልሳይ ምትግባር እዩ ነይሩ። ሕጂ እዚ እቲ ክልተ፣ በዚ ዓይነት እዚ እዩ ስራሕ ይኸይድ ነይሩ። እዘን ሰለስተ እዚአን ኣብ ዝኾነ ኣኼባ ንዕኦም እንዳብራህና፣ እቲ መጨረሽታ ድማ እንቲፋዳ ሻዕብያ ወይ ድማ ናዕቢ ህዝቢ ጌርካ መንግስቲ ክንቅይር ከም ምዃንና፣ ግን ቅድሚ ምብጻሕ እቲ ኩሉ ህዝቢ ክስራዕ ኣለዎ፣ ኩሉ ህዝቢ ክበጽሖ ኣለዎ፣ ኩሉ ሰብ ክነቅሕ ኣለዎ ኢልካ፣ ዝዝርጋሕ ነበረ ፕሮግራም እዩ። ሕጂ በዚ እታ ካልኣይቲ ድማ እሞ እንታይ፣ ሕጅስ እታ ቀዳመይቲ በዚ ተወዲኣ። እታ ካልኣይቲ ድማ እሞ ከመይ ጌርና ነቲ ሰብሲ ብኸመይ ነቕርቦ? እንታይ ኢና ክንብል? ብኸመይ ክንዕድሞ ኢና? ኢልካ ድማ ጀሚርና ድማ ንቃሽ። እሞ እምበኣርከስ እታ ዝሓሸት ክንረክብ ክንገብር ዘለና ነቶም ንፈልጦም ኣዕሩኽና ሻሂ እንዳሰተና ዕላል ነዕልል ንጀምር። እንታይ ዝብል በቲ ዘሎ ኩነታት ናይ ስራሕ ኣልቦ ድዩ፣ ናይ ኢኮኖሚ ድኻም ድዩ፣ ናይ ኣብያት ትምህርቲ ጸገማት፣ ብዛዕባ እዚ ነዕልል። ሕጂ እቲ ናይቲ ሰብ ተቐባልነት ትርኢ። ሕጂ እንታይ ንብል? ኣብ ገጹ ምስ ረኣናዮ ነቲ ነገር ተቐቢልዎ ድዩ ተቐበሎ ምስ ፈለጥና፣ ኣንታ ወረ ከምዚ ዝኣምሰለት ምስጢራዊት ማሕበር ስላ። ስለዚ ግን ኣበይ ከም ዘላ ጠፊኣና ኣላ። እስከ በጃኻ ብወገንካ ተረኸብካ ድለዮ፣ ብወገንና ድማ ክንደሊ ኢልና ንሰማማዕ። ሕራይ ተባሂልካ ትፈላለ። መሊስካ ድሕሪ ክንደይ መዓልቲ ተረኺብካ፣ ኣንታ ኣነስ ጫፍ ረኺበ ኣለኹ ከምዚ ዝኣምሰለት ኣብኣ ክኣቱ እየ። እሞ ኣነ እውን ንገረለይ ክኣቱ ይብለካ። እዎ ይኣቱ። ሕጂ በዚ መንገዲ እዚ ጀሚርና እቲ ኣገባብ ነቲ ሰብ ከመይ ከም ንኸስቦ በዚ ትኸይድ ነይራ። በዚ ድማ ጽቡቅ ከይድና። ያዕኒ ማሻኣላህ፣ ጽቡቅ ከይድ ነይሩ እቲ ነገር። ሕጂ እቲ ኣኼባታትና እንዳዞርና ኢና ንገብሮ ነይርና ኣብ ገዛውትና። ሓደ መዓልቲ እንዳእከለ፣ ሓደ መዓልቲ እንዳእከለ፣ ሓደ መዓልቲ ከምዚ ይዘውር ነይሩ። ሕጂ እንዳበዝሐ ከይዱ እቲ ኣኼባታት። ኣብ ክንደይ፣ ኣብ ሓደ፣ ኣብ ሓደ፣ ኣብ ሓደ። ሕጂ ኣጋጣሚ ኮይኑ ሓደ መዓልቲ እንታይ ይርከብ ኣሎ? ከምዚ ኣኼባ እዚ ኮፍ ኢልና ኣኼባ ጌርና፣ ሕጂ እታ ትመጽእ ዘላ ሰሙን እንዳ ማሕሙድ እስማዒል ኣልሓጅ፣ ኣባኻ ኸኣ ኣብኡ ክትከውን እታ ኣኼባ ተሰሚዕና። ሕራይ ኢልና። ሕጂ እሱ በየናይ ነይሩ? በዚ ናይ ባጋልያኖ፣ ኣብ መንጎ ዕዳጋ ሓሙስን ባጋልያኖን ኣብኡ ነይሩ። ሕራይ ተባሂልና ንኸይድ ኣለና። ሕጂ ብታ ሰሙን እታ መዓልቲ ኣኼባ ንገብረላ ጓል ተሸፊዓቶ። ሕጂ ኣነ፣ ሓመድ ርሃን፣ ዓብዱሰላም፣ በዓል ስዒድ ኮይንና ንመጽእ ኣለና በቲ ሓደ ወገን። በቲ ድማ በዓል ትኩ፣ በዓል ካሕሳይ ኮይኖም ድማ መጹ ኣለዉ። ሕጂ መጺእና፣ ሕጂ እንታይ ንብል ኣለና ኣብ ደገ ከለና እምበኣርከ፣ እዚ ሓውና ከምዚ ኮይኑ ኣሎ፣ እቲ ቆልዓ ተሸፊዓቶ፣ ሕጂ እቲ ኣኼባ ተሰሪዙ እዩ፣ እንዶም የብልናን ኣኼባ። ናብታ ዝመጽእ ዘላ ኣኼባ ሕጂ ጥራይ ዓዚናዮ፣ ኣጸናኒዕናዮ ክንከይድ ኢና ተባሂልና ንኣቱ ኣለና። ሕራይ ኢልና ኮፍ ኢልና ነጸናንዖ ነብሎ። ሕጂ ክንከይድ ኢና ንብል ኣለና። ኣኼባ እኳ ኣለና ብለና ኣሎ። እቲ ናይ ምግዳስ ናይቲ ሰብ እቲ ግዜስ ኣኼባ እኮ ኣለና ብለና ኣሎ። እወ ንፈልጥ፣ ግን ከምዚ ኢልካ ከለኻስ ኣብ ከምዚ ዝኣምሰለ ኩነታትስ ኣኼባ ክንገብር ኣይንኽእልን ኢና ንብል ኣለና። ላላ ኢልና። ንዑ ኢሉ ኣብቲ ውሽጢ ነይራ ሓንቲ ንእሽተይ ገዛ ኣብኣ ወሲዱ ኮፍ የብለና ኣሎ። ንስኹም ኣብዚ ኣኼባኹም ኣካይዱ። ኣነ ዝመጽእ ሰብ ኣብ ሳሎን እናተቐበልኩ ከፋንዮ ኢልና፣ ሰብ ክመጽኦ ከሎ ይኸይድ፣ ሰብ ምስ ከደ መጺኡ መሊሱ ምሳና ይቕጽል እቲ ኣኼባ። ሕጂ ብኸምዚ ዓይነት እዚ እቲ ኣኼባታት ከምዚ ነይሩ። ሕጂ እዚ እንታይ እዩ ዘርእየካ? እቲ ሰብ ስጋዕ ክንደይሲ ህርፋን ናይቲ ስራሕ ነይርዎ። ተድሕያ፣ ያኒ ሓደ ሰብ ይድሕር ኣሎ ማለት እዩ። ሓንቲ እዚኣ ዘይርስዓኒ ኣብቲ ኣኼባታት ንገብሮ ዝነበርና ዘይርስዓ ነገር። ሓንቲ ድማ፣ ካልኣይቲ ከምኣ ድማ እንታይ ንረክብ ኣለና? እዚ ዓጣ ዑስማን። እዚ ዓጣ ዑስማን ዓርክና። ናቱ መርዓ ዓሱር ነይራ። ዓሱር መዓልቲ ነይራ። ሕጂ ናይ መራሕቲ ጉጅለታት ኣኼባ ኣብኣ ክንገብራ ደሊና። ሕጂ እቲ ዓሱር መዓልቲ ብኣ ተቋጺርናዮ፣ ቆጸራ ገርና። ሕጂ ህዝቢ ሆ ትብል ጸወታን ጓይላን፣ ንሕና እቶም ክንራኸብ እንደሊ ዘለና ሰባት ከይበላዕና ንጸንሕ ኣለና። ሕጂ ቀርቡልና ኢልና መኣድና ሒዝና ኣብታ ንእሽተይ ገዛ ንኸይድ ኣለና። እንዳበላዕና እቲ ሰብ እናሳዕስዐ እናተጻወተ እቲ ኣኼባ ኣብኣ ፈጺምና። ሕጂ ዝኾነ ይኹን ኣጋጣሚ ካብኣ ጀሚርና ኣጋጣሚ ዘለዎ ነገር ክንፍትሽ ጀሚርና። ናይ ዓመት ቆልዓ ዘለዎ፣ ናይ ገለ ዘለዎ፣ ወላ ዘይብሉ ናይ ዕቁብ ንፈጥር። ኣኼባ እንተ ደኣ ሸጊርሃና እታ ነገር ናይ ዕቁብ ኣኼባ ኢልና ንፍጥር። የለን እኮ ዕቁብ፣ ግን ከምኡ ኢልና ንፈጥር። በዚ ሜላታት እዚ ሽዑ ፈቐዱ ተሎ ናብቶም ጉጅለታት ናህና ከም ስታይ ኣመሓሊፍናዮም። በዚ ይኸይድ እቲ ኣኼባታት። ብኸምዚ ንጥቀም ነርና። መጨረሽታ ኣኼባ ዝገበርናላ እንዳ መሓመድ ዙቡ ይብልዎ ብጻይና ኢፍታ ቅያዳ ኣብ ገዛ ጎደና ማርኮነ ድዩ ገለ ዝብሎ ኣብ ገዛ መንዳ ጥልያን እያ ገዝኡ ነይራ። ሕጂ እሱ ድማ ጓል ተሸፊዓቶ። እቲ ኣኼባ እዚ ናይ መጨረሽታ ኣኼባ ሰለስተ መዓልቲ ዝወሰደ ኣኼባ ገይርና ኢና። ኣብታ ገዝኡ እያ ግን። ሕጂ ቀዳማይ መዓልቲ፣ ካልኣይ መዓልቲ፣ ሳልስቲ፣ ናይ ሳልስቲ ኢልና ሰለስተ መዓልቲ ኣኼባ ኣካይድና። ከምዚ ነጸናንዖ ምሸተ ምሸት ንእከብ፣ ምሸተ ምሸት ንእከብ፣ ከመይ ዝኣምሰሉ ኣዕሩኽ እዮም እዚኦም ብልዎ ሰብ ገለ መለ። ንሕና ብጉዳይና ንመጽእ ኣለና፣ ከምዚ ኢልና እቲ ኣኼባ ነካይድ ነይርና። ኣብ ከምዚታት ሕጂ ነቲ ሰብሲ ብኸምዚ ወላ ነቶም ስሩዓት ናህና ዳሕራይ ኣላሚድናዮም። ከምኡ ዝኣምሰለ ምኽንያታት ዘለዎ ቦታ ናይ ስታይ ክብሉ። ስለዚ እቲ ምቅላስ በብወገኑ ሕጂ ዝበዝሕ ኣኼባ እንዳ ሓመድ ብርሃን ሓሰን ይኸውን ነይሩ። ሽዑ ዓዛቢ እዩ ነይሩ፣ ኣይተመርዓወን፣ ኣነ ተመሪዐ ነይረ ሽዑ። ንእሽተይ። ኣይተመርዓወን ኣብኡ ነይሩ። ሕጂ እቲ ኣኼባ ወይ እንዳ ያሲን፣ እንዳ ስዒድ ያሲን ነስረዲን ምርዑው ነይሩ፣ ላኪን ቦርዱ እታ ሰበይቲ ንሰግድ ናብቲ ጎረቤት ትኸይድ፣ ንሕና ኣኼባና ነካይድ። ብኸምዚ ዝኣምሰለ ብዙሕ እቲ ጸገማት ነይሩ፣ ግን ነቲ ጸገማት መፍትሒ ንረኽበሉ ነይርና። ንኽንእከብ፣ ንኽንዘራረብ፣ ከምዚ ዝኣምሰለ ጉዳይ ይካየድ ነይሩ። ክንቅጽል ዳሕራይ። ሕራይ እምበኣርከስ። እወ፣ ኣብ ዙረትካ ብዙሕ ነገር ኢኻ ትርኢ። ሕጂ እቶም ሰባት ክትምዝግቦም ወይ ክትሰርዖም ከለኻ፣ እቲ ዝኣትውሉ መዓልቲ ከተምሕሎም ከለኻ፣ ሰለስተ ዓይነት ሰብ ኢኻ ትርኢ። ሓደ ምስ ኣንበብካሉ እቲ ሕጊ ናይታ ማሕበር እንታይ ዓይነት መልሲ ግብሪ በካ ኣብ ገጹ ትፈልጦ ክትርኢ ኣለካ። ምስ መሓለ ምስ ኣበለ ሕጂ ምስጢራዊት ከም ምዃና እዚ ዶ እዚ ዶ ያዕኒ ሓደገኛ ከም ምዃኑ እቲ ዝሰርሖ ዘሎ ስራሕ ተፍልጦ ኢኻ። ማእሰርቲ ኣሎ፣ መቕተልቲ ኣሎ፣ እዚ እውን ኣሎ። ግን ነዚ ነገር እዚ ትጻወር ዲኻ ኢልካ ኣቐዲምካ ክትዛረቦ ኣለካ። ሕጂ ከምኡ ክትብለካ ከለኻ፣ ከምኡ ክትብሎ ከለኻ ገለ ሰብ ናይ ፍርሂ ዓይነት ትርእየሉ ኣብ ገጹ፣ ገለ ሰብ ድማ ናይ ሃዋኽ ትርእየሉ፣ ገለ ሰብ ድማ ናይ ጅድ ናይ ብሓቂ ደላይ ከም ምዃኑ ትርእዮ። ሰለስተ ዓይነት ሰብ ኢኻ ትርኢ ኣብታ ግዜ እቲኣ። ሕጂ እቲ ዝስንብድ ይፈርህ፣ ዝፈርህ ሰብ ይስንብድ። እቲ ሓደ ግን ጭቡጥ እዩ፣ እቲ ሓደ ህዉኽ። ሕጂ እዞም ሰባት እዚኣቶም እንታይ እዮም? ሓደ ጥራይ እንታይ ኣሎ ክፈልጥ ኢሉ ዝመጽእ ሰብ ኣሎ። ክሰርሕ ዘይኮነሲ፣ ብዓረብ እንታይ ይበሃል? ሑብ ልእስቲጥላዕ ይበሃል። ንውሽጢ ኢኻ እንታይ ኣሎ ክርኢ ክፈልጥ ዝመጸ ይመስል። እቲ ሓደ ድማ ሑብ ልሱልጣ፣ ንስልጣን ቀልጢፉ ክሽየም ዝመጽእ ኣሎ። እቲ ሓደ ድማ እቲ ናይ ብሓቂ ክሰርሕ ዝመጽእ ሰብ ኣሎ። እዚኦም ሰለስተ ሰባት እዚኦም እዮም ዝመጹኻ። ሕጂ ነዚኦም ከተለልዮም ክትፍትን ኣለካ ንስኻ። እዚ ስለ ዝኾነ ተጠንቂቕካ ኢኻ ነቶም ሰባት ክትመርጾም ዘለካ። እቲ ናይ ፍልጥ ክፈልጥ ጥራይ ዝደሊ ሰብ ገለ ነገር ፍልጥ ምስ ኣበለ፣ ኣብኣ ደው ምስ በለ፣ ካብኣ ዛሕቲሉ ምሳኻ የለን። እቲ ናይ ሽመት ዝደሊ ሰብ ድማ ምሳኻ ከይጸኒሑ እሞ ኣብ ላዕሊ ቦታ እንተዘየብጺሕካዮ፣ እሱ እውን ዛሕጠጥ ኢሉ ይተርፍ። መን ይኸይድ ምሳኻ? እቲ ጽኑዕ ብልቢ ዝተቐበሎ ነቲ ነገር፣ እዚ መኻይድኻ ክኸውን። እዚኦም ካብቲ ስታይ ናቶም ክትፈልጦም ኣለካ። ዝበዝሕ ግዜ ናካ ፈራሰ በሃል ብዓረብ፣ እንታይ ክንብሎ ኢና ብትግርኛ? ብልሓት። ጅግንነት። ንቕሓት ክትከውን ኣለካ፣ ንቑሕ ክትከውን ኣለካ፣ ነዚኦም ክትፈልጥ። ሕጂ ገሊኦም ድማ እንታይ ይመጹኻ? ህዉኻት ይመጹ። እቱ ምስ በለ ብዛ ማሕበር ካብታ ሰዓት እቲኣ ጀሚሩ ነዛ ነብሱ ገለ ከይሰርሐ ከሎ እኮ እዩ። ከምዚ ገለ ነገር ከቢድ ነገር ዝሰርሕ ዘሎ ነዛ መሬት ኣይትኹንኒ ብላ ክኸይድ ከሎ፣ ክብል ከሎ፣ ምሳኻ ክራኸብ ከሎ፣ ያኒ ምሳይ መራኸብትኻ ማለት እዩ። ካብ ሰበይ ንላዕልስ ኣነ ሓላፍነት ናይ ሃገር ወሲደ ኢሉ ነታ ነብሱ ካብ ዓቕማ ንላዕሊ ዓብ ይህባ። ዳሕራይ ድማ ብዙሕ ፈንጠርጠር ይብል። እዚ ሓደገኛ እዩ ነቲ ስራሕ። ከምዚ ዝኣምሰለ ሰብ ብዙሕ ግዜ ኢኻ፣ ብዙሕ ግዜ ነጠንቅቖ። እቲ ሓደ ድማ ፈራህ ትረኽቦ። እዚ ፈራህ እዚ ኣይጎድኣካን እዩ፣ ግን ኣይጠቕመካን እዩ ድማ። እተ ዝበልካዮ ሰጥ ኢሉ ተኣዚዙ ይገብር። እንተ ዘይንቀሳቐስካዮ ድማ ይንቀሳቐስን እዩ። እቲ ሓደ ግን መኻይድኻ ክኸውን ይኽእል። ጽኑዕ፣ ንፉዕ፣ ለባም መኻይድኻ ክኸውን። ሕጂ እቲ ሓደገኛ እዚ ጠርጠር ዝብል እዩ። ነቲ ኩሉ ህዝቢ ኣብ ቅድሚኡ ዘሎስ ክነግሮ ኣይጸልእን። ኣነ ከምዚ እየ ክብሎ። ከምዚ እፍትኻር ኮይኑ ይስምዖ። ነዚ ህዝቢ እዚ ኣነ ሓስበሉ ኣለኹ ክብል ድዩ ወላ እንታይ? ከምዚታት ይስምዖ። ሕጂ እዚ ሓደገኛ እዩ። እዚ ከምዚ ዝኣምሰለ ሰብ እናጠንቀቕካ ኢኻ ትኸይድ። ከምዚ ይጓነፉና እዮም ኣብቲ ኣስታይ። ግን ሓንቲ ነገር ኣላ ዘይርስዓ ኣብ ህይወተይ ኣነ። ብዙሓት ሰባት ኢና ሰሪዕና። ሕጂ ክትሰርዕ ከለኻ ምናልባሽ ፖሊስ እውን ይኸውን ትመጽእ፣ ጃሱስ ክኸውን፣ ትኸስቦ ዘለኻ ክፈልጠካ ክኸውን ወይ ከእስረካ ክኸውን፣ እዚታት ክትወቅዕ ኣለካ፣ ክትጽበ ኣለካ። ከምኡታት ዝኣምሰለ ፖሊስ ማለሽ ይኣስረኒ ገለ ኣብ ሓሳብካ ህሉ ክትራኸብ ከለኻ ምስ ሰብ። ግን ሓንቲ ነገር ተጓኒፋኒ፣ ኣብ ካልእ ዘይተጓነፈት ንዓይ ጥራይ ተጓኒፋኒ ነገር ኣላ። ንሳ ድማ እንታይ እያ? ሓደ ሰብ ሕጂ እንታይ ስታይ ነይርና፣ ህርፋን ነይርና፣ ናብ ተማሃሮ ኣዲስ ኣበባስ ከመይ ጌርና ንበጽሕ? ኣብቶም ተማሃሮስ ከመይ ጌርና ንኣቱ ዝብል ዕላማ ነይርና። ሕጂ ንካሕሳይ ንትኩ ብወገንኩም ከምዚ ጌርኩም ተማሃሮ ናይ ኣዲስ ኣበባ ከም ትኸስቡ ሕሰቡ ንብሎም ነይርና። ሕጂ ኣጋጣሚ ኮይኑ ሓደ ብጻይና ነይሩ፣ የማነ ብርሃን ብርሃነ ንብሎ፣ ዳሕራይ መምህር ኣብ ጃምዓት መቐለ ነይሩ። እንታይ ከም ዝኾነ ዳሕራይ ኣይፈለጥኩን። ሕጂ ካብ እዞም ናይ ኣዲስ ኣበባ ናይ ጃምዓ መጹ ኣለዉ። መጺኦም ይሰምዑ ኣለዉ በዛ ዘላ ማሕበር ብሓረካ። ሕጂ ንየማነ ብልዎ ኣለዉ፣ ንሕናስ ክንራኸብ ደሊና ይብል ኣሎ። ሕራይ ከመይ ይብሎ ኣሎ? ባዕሉ የማነ ዓዲሞ። እቲ ድማ ሰሚዑ ጸኒሑ ነታ ነገር ተቐቢልዋ። ኢልዎ ግን ኣነ ከይመሓርኩ ከለኹ በዚ ንስኻ ትብለኒ ዘለኻ ዕጉብ የለኹ። ካባኻ ዝልዕሉ ሰባት ናይታ ማሕበር ሓለፍቲ ምስኦም እየ ክራኸብ ዝደሊ ብሎም ኣሎ። ሕጂ ንየማነ ከምኡ ምስ በሎ እምበኣር ክነግሮም ብጥይቖም ኢሉ የማነ መጽእ ኣሎ ናበይ ኣንታ ኑር፣ ካብዚ ናይ ኣዲስ ኣበባስ ረኺበ፣ ሓደ ሎሲ ክራኸብ ደልዩ ምሳኹም ግን ከይመሓርኩ ቅድም ምስ ሓላፊ ክራኸብ ኣለኒ ኢሉ ኣቢኒ ይብል ኣሎ። በል ድሓን መልሲ ክበካ ኢለዮ። ሕጂ ኣብቲ ኣኼባ ናህና የቐምጥ ኣሎ ኣብቲ ናይ እታ መርሕነት። ሕጂ በቲ በቲ ድማ ህርፋን ናይ ተምሃሮ ናይ ኣዲስ ኣበባ ንኽንኣቱ ህርፋን ኣለና። ሕጂ ይብሉኒ ኣለዉ ኣብ ምስ ኣውረድና ኣብቲ ናይ ኣኼባና ፈትሕ እሞ እቲ ጠቕሚ ንማሕበር እንድዩ። ናይ ማሕላ ሓደ ሰብ ምሒሉ ዘይመሓለ ተኮይኑ ወላ ምሒሉ ክኸድዕ ይኽእል እንድዩ። ግን እንተ ደኣ ከምኡ ኮይኑ ድላዩ ሲ በቲ በቲ ድማ ናይ ኣዲስ ኣበባ ክንረኽቦም ንደሊ ስለ ዘለና ሲ ደሓን ተራኸቦ ዝብል ቀራር ካብቲ ስታይ ነውፅእ ኣለና። ካብቲ ማሕበር ብዘይ ማሕላ ተራኸቦም እና ኣሎ። ሕራይ ኢለ እሞ ንየማን ረኺበዮ በል ሕራይ በሎ። እሞ መዓዝ ኣብ ጨርሒ እታ ልዕሊ ሸኽ ዓለሙስ ጎቦ ሽዑ እሱ ይሕረስ እዩ ነይሩ። እቲ ላዕሊ ገዛውቲ ይኮነን እዩ ነይሩ። እዚ ብልዕሊ እንደ ብሓጎኻ ዘሎ ምህራም ጭራ ማለት እዩ። ምህራም ጭራ። ጨርሒ ኢልካ። ጨርሒ ድየ? ምህራም ጭራ። ሕጂ ብኡ ተቋፂርና። ሕጂ ኢለኒ የማነ እምበኣር ነዚ መዓልቲ እዚ ተቋፂረ ኣለኹ፣ ኣበይ ሕሸካ እዩ? ናብ ከምዚ ዝኣምሰለ ቦታ ሕጂ ከምፅኣ ሰንበት እብሎ ኣለኹ፣ ሕራይ ኢልኒ። ሕጂ ወሱ ይመፅእ ኣሎ፣ ኣነ ድማ ካብ ገዛና ካብ ኣኽርያ ይወርድ ኣለኹ። ሕጂ ኣራኺብና ኣላልይና ሰላም ተባሂልና እሱ ኸይዱ። ሕጂ ኣብታ በራኽ ኣብታ ጨርሒ ኣብታ ምህራም ጭራ ኣብኡ ኸይድና ኮፍ ንብል ኣለና። ሕጂ ኮፍ ምስ በልና እንታይ ይገብር ኣለኹ? ኣጋጣሚ ኣነ ኣብ ፀግዒ ናይቲ በዓቲ ተፀጊዐ ኮፍ ኢለ። ንሱ ወጥሕቲ እማን እምኒ ነይራ፣ ካብ ዓብይ ዝበለት ኣብኣ ኮፍ ኢሉ። ሕጂ ንዕልል ነርና፣ ንዘራረብ ንዘራረብ። ይገልጸሉ ነይረ ብዛዕባ ናይቲ ጠቕሚ ናይ ሓረካ ወከመይ ከም ምዃንና እንታይ ዕላማና እዚ። ሕጂ እዚ ኩሉ እንዳተዛረብክዎ ከለኹ ገጹ ይሪኦ ኣለኹ። ካብ ገጽ ከም ዝበልኩ ላዝም ክተንብብ ኣለካ። ገጽ እንታይ ግብሪ መልሲ በካ ንዓ እንተ ረኣኽዎስ ገጹስ ከምዛ ገጽ ምዉት ሓንቲ ለውጢ ዘይህብ፣ ኣይሰንበደ፣ ኣይተደነቐ፣ ኣይ ለውጢ ዝብልዎ ኣይረኣየንን። ከምዚ ምዉት ገጹ ኣይቅየርን እዩ። ከምዛ ምዉት ገጽ ናቱ ሪኦ ኣለኹ ዘይቅየር። እቲ ካልእ ክትዛረቦ ከላ ወይ ዓይነት ናይ ስንባደ ትርኢ፣ ወይ ዓይነት ናይ ምድናቕ ትርኢ፣ ወይ ዓይነት ገለ ትርእየሉ ኢኻ። ሓደ ሰብ ዘይፈልጦ ነገር ምስጢር ክትነግሮ ከለኻ ላዝም ግብረ መልሲ ካብ ገጽ ይወሃበካ እዩ፣ ይመጸካ እዩ። እዚ ሰብ እዚ ወላ ሓንቲ ጠርጢረ ሕጂ እዚ ወዲ እንድዕሉ እዩ ጥዑይ ኣይኮነን፣ ጥዑይ ኣይኮነን ኢለ እንታይ ይገብር ኣለኹ? እስታየ ኣትሒተ እቲ ዘረባይ ተረዲኡ ንሱ ድማ በል ኢልኒ። ሕጂ ሰሚዐካ ኣለኹ ኢለኒ፣ እወ ኢለ። ሕጂ እንታይ ይብለኒ ኣሎ ሃንደበት? ሕጂ ስማዕ እስከ ኑር፣ እንታይ ትፈልጠኒ ንዓይ? ኣነ ሕጂ ተቕተልኩኻስ እንታይ ትገብር ይብለኒ ኣሎ። ዋእ፣ ስጋዕ ምቕታል። እዚኣ ሕጂ ሃንደበት እያ፣ ሰሚዕናያ ዘይንፈልጥ፣ ወላ ዘይተጸበናያ። ከምኡ ዝኣምሰለ ነገር ክብለካስ ኣይትጽበን ኢኻ ካብ ሓደ ዘይትፈልጦ ሰብ። ወላ ሓንቲ ይብሎ ኣለኹ። እታ ሞት እኮ ኢለዮ፣ ሓደ ሰብ ኣብዚ ስራሕ እዚ ክኣቱ ከሎ፣ ሞት ሓንቲ ብኢዱ፣ እታ ሓንቲ በዚኣ ድማ ሓያቱ ሒዙ እዩ ዝኸይድ። ስለዚ እሞ እንተ ሞትኩ ኣነ ወላ ሓንቲ ይመውት። እፈልጥ ኣለኹ ሞትን ማእሰርትን ከም ዘሎ። ኣብ ስራሕ እዚ ክሰርሕ ከለኹስ፣ እዚ ክልተ፣ እዚ ነገር እዚ እንዳፈለጥኩ እየ ኣትየዮ። ስለዚ ብኸምኡ ዝፈርህ ሰብሲ ኣይኮንኩን እብሎ። ግን ክትፈልጣ ዘለካ ሓንቲ ነገር ኢለዮ፣ ንዓይ እንተ ደኣ ገለ ተንኪፍካኒ ኢለዮ፣ ካብዛ ዘለኻያ ድማ ንስኻ ኣይክትስእን ኢኻ እብሎ ኣለኹ። ከመይ ኢልካ እብለኒ ኣሎ። ሕጂ ኣጋጣሚ ኮይኑ የእዱግ ዝሓዙ ዘራፍዱ ኣብቲ ገምገም ዘብልዑ ነይሮም። ገለ ነጸላ ተጎምጊሞም ጸሓይ ናይ ንግሆ ክጽለዉ ኮፍ ይብሉ እንድዮም ኣብቲ ስታይ። ገለ ምራኾስ ዝሓዙ ከምኡ። ሕጂ ኢለዮ፣ እታ ውድብ ንዓይ ክትሰደኒ ከላ ስቕ ኢላ ኣይኮነትን ትሰደኒ። ንዓይ ዝእምን፣ ንዓኻ እውን ኣማን ንህይወትካን ንህይወተይን ዝሕልዉሲ፣ ናይ ኣምንሲ ሰዲዳሃልና ኣላ። ኣነ ግን ኣይፈልጦምን እየ። እዚ ድዩ፣ እቲ ድዩ፣ እቲ ድዩ ኣይፈልጥን እየ። ግን 100 ብ100 ዝፈልጣ ሓንቲ ነገር እንታይ እያ? ኣብዚ ከም ዘለዉ፣ ንሳቶም ተዘሪኦም ከም ዘለዉ። ንስኻ ሓንቲ ወስ ክትብል ከለኻ ዕጽፊ ከም ዝመጸካ ክትፈልጥ ኣለካ ኢለዮ። እዚኣ ኢለዮ፣ ተቐቢልዎ፣ እወ ሓቅኻ ኢኻ ኢልኒ። በል እምበኣር መልሲ ንየማነ ክነግሮ እየ ኢልኒ። በዚኣ ገይሩ ከይዱ፣ ዳሕራይ ኣይተመልሰን። ከምዚ ዝኣምሰለ ነገር ኣብቲ መንገዲ ናይ ዕዮና ከምዚ ዝኣምሰለ ነገር ይጓነፈካ፣ ኣይትስንብድ፣ ሃንደበት ይመጸካ። ኣብ ሓሳብካ ዘየለ ይሓቱኻ። ኣብ ከመይ ሕጂ ሽዑ እንታይ የድልየካ? ቀልጢፍካ መልሲ ክትህብ ክእለት ክትገብር ኣለካ። ሽዑ ዕድል የብልካን ሓሲብካ ጎተት ኢልካ መልሲ ንኽትህብ። ኣብዚኣ እታ ጽንክርቲ፣ ተራር ዝኾነት ኣኼባ፣ ክኸስቦ ዝፈተንኩ ሰብ እዚኣ ነይራ። መራር ዘይርስዓ፣ እዚ ነይሩ። ከምኡ እውን እዚ ናይ ምትርጓም ድማ መን ተመዲብና? ሕጂ ኩሉ እቲ ካብ ቦር ሱዳን ዝመጽእ ዝነበረ ፕሮግራም፣ እቲ መምሓሪ ድዩ፣ እቲ ዕላማ ድዩ፣ እቲ በርናምጅ ናይ ፕሮግራም ናይ ስራሕ ድዩ፣ ኩሉ ብዓረብ እዩ ዝመጽእ ነይሩ። ሕጂ ኣነን ሓምድ ርሃንን ናይ ዓረብ ቁሩብ ስታይ ዝተመኩ ክእለት ዘለና እዩ። ካሕሳይ እዚ ትኩእ ድማ ትግርኛ ክእለት ዘለዎ እዩ። ሕጂ ካብታ ዓረብኛ ናብ ትግርኛ ኩሉ ዝመጽእ ዝነበረ ደብዳቤታት ካብ ቦር ሱዳን ኣበይ ኮይና ድማ ቀንዲ ንትርጉማ ነርና። እንዳ ኣሕመድ ሓሰን ንኸይድ ነርና። ግን እቲ ዝበዝሐ ከይድና ንትርጉመሉ ዝነበርና እንዳ ሓጂ ኣደም ፈረጃ እዩ። ግን ኣይፈልጡን እዩ። ሓምድ ርሃን ወደሙ እዩ ሓጂ ኣደም ፈረጃ። ሕጂ ከምዚ ኩዕሶ ዝነበርና፣ ኩዕሶ ጠርጠርና በልና፣ ኣነ ሓምድ ርሃን ትኩእ ኮይና፣ ቪላ እዩ እቲ ገዝኦም ኣብ ገዛ ማንዳ ጥልያን ናይ እንዳ ሓጂ ኣደም። ሕጂ ኣብቲ ውሽጢ ሰርቪስ ንእሽተይ ገዛ ነይራ። ሕጂ ብኡ ንኣቱ፣ እሱ ወዲ ገዛ እዩ፣ ሰላም ይብለን። ንሕና ኣብታ ውሽጢ ከድና፣ ሽዑ ሻሂ የምጽኡልና፣ ሻሂ የምጽእ ሓምድ ርሃን፣ ንሰቲ፣ እንዳሰተና፣ እዘን ወረቓቕቲ ከንትርጉም ምሉእ መዓልቲ ኣብኣ ተኻኺልና ንውዕል ነይርና። እዚ እቲ ብወገንና ዝስራሕ ዝነበረ፣ ፍልይ ዝበለ ካብቶም ካልኦትሲ ንሰርሖ ነበርና ማለት እዩ እዚ። ሕጂ ኣብቲ ምኽሳብ ናይ ምስራዕ ናይ ሰብ ድማ ኩሉ ሰብ ነናቱ ወገን ነይሮሞ። ንኣብነት ማሕሙድ እስማዒል ሓጅ ኣብዞም ወተሃደራት፣ ኣብዞም መኮንናት ዝባጥ ናይ ፖሊስ ዝነበሩ ኣብኣቶም ተዋፊሩ ብዙሓት ብዙሓት ካብኣቶም ምሳና ይሰርሑ ኣለዉ። ያሲን ድማ ምንታይ ይዋፈር ኣሎ? ዝበዝሑ እዞም ሃፍታማት ዓበይቲ ሰባት ካብኦም ብዙሓት ይኸስብ ኣሎ። ንሕና ድማ እዞም መንእሰያት፣ በብዓይነቶም መንእሰያት ንኸስብ። ከምኡ እናበለ እቲ ሰብ በቢ፣ መሓመድ ርሃን ኣብዞም ምስ ኩሉ እዩ፣ ግን ዝያዳ እዞም ናይ ሙሰቀፊን ዓረብ ዝነበሩ፣ ካብ ምስሪ ዝመፁ ድዮም ወላ ካብ ሱዳን ዝተመልሱ ገለ መለ፣ እቶም ናይ ዓረብኛ ዝያዳ ስታይ ዝነበሮም፣ እሱ ድማ ረኽቦም ነይሩ ንዓቶም ዝያዳ። ሕጂ ከምዚ ኢሉ እቲ ሰብ በብወገኑ ጽቡቕ እዩ ዝሰርሕ ነይሩ፣ ይተሓጋገዝ ነይሩ። ዳሕራይ እቲ ዝገርመካ ኣዛዝን ተኣዛዝን ኣይነበረናን። እታ መርሕነት ባዕላ ተፈጢራ። ባዕላ ምስ ተፈጥረት ድማ ኩሉ እቲ ስራሕ ድማ ባዕልና ኢና ንሰርሖ። እስኻ ጥራይ ተሰማሚዕና፣ ሓንቲ ነገር ብኣኻ እንተ ደኣ መጽያ፣ እስኻ ቀጽላ ንብለካ። ሓንቲ ነገር በቲ እንተ ደኣ መጽያ፣ እስኻ በዚኣ ቀጽላ። በበቲ ዝመጾ እቲ ጉዳያት፣ ነቲ ሕጅዋ ዝመጸ ንዑ ሓላፍነት ትህቦ፣ እሱ ባዕሉ የሳልጣ፣ ብኸመይ ገሩ የሳልጣ የብላ። እንተ ደልዩ ድማ ሓገዝ መምርሒታት ካባና ይወስድ። ግን ተኣኪብና ነውፅእ ገለ ነገር መምርሒ ንረኽበሉ ነቲ ነገር። ከምዚ እዩ ዝኸይድ ነይሩ እቲ ስራሕ። በዚ ዝኣክል መራሕን ተመራሕን ኣይነበሮን እቲ ጉዳይ። ክትገብር ድማ ኣይትኽእልን ኢኻ፣ ረኢስን ዘይረኢስን። እቲ ጉዳይ ናይ ምስጢር ጉዳይ እዩ። ብምስጢር ዝስራሕ ስራሕ ኣኼባ ጌርካ ረኢስ ክትመርጸሉ ኣይትኽእልን ኢኻ። ما يصير። ብጸቢብ ነገር ኢኻ ትኸይድ። ግን እንታይ ደኣ እዩ ትገብር? ነታ ጉጅለ ናህካ፣ ነታ ጉጅለ ሓደ መራሕ ጉጅለ ትገብረላ። እሱ ድማ እንታይ እታ መራሕ ጉጅለ ዝኸውን ዘሎ? ጥራይ ነቲ ኣኼባ ጸዊዑ፣ ካብ ላዕሊ ዝመጽእ ነገራት ተልዩ፣ ንዖም ይመሓልፋ። ምስ ከምኡ መራሕቲ ጉጅለታት ድማ እሱ ጉጅለ ይፈጥሩ። እቶም መራሕቲ ጉጅለታት ንገዛእ ነብሶም ናይ መራሕቲ ጉጅለ ይፈጥሩ። ካብኡ ከምኡ እናበለ ብሰንሰለት እዩ ዝድይብ ነይሩ ንላዕሊ። ሕጂ በዚ ዝኣክል እቲ ሓላፍነት እቶም ፈለማ ተቐበልናያ እታ ዕዮ ምስ ተጀመረት፣ ስጋዕ እዚ ሕጂ ዘዕልለኩም ዘለኹ ብኣያ ትኸይድ ነይራ። ጥራይ እዞም ኣርባዕተ ሰብ ከም ተሓወሱና ሽዑ ብቕልጡፍ ነጊረኩም። ከምዚ ኢሉ እቲ ዕዮ ይገፍሕ ነይሩ። ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም።